ዕለታዊ ዜና ውድድራት ኦሎምፒክስ ንሳልሳይ እዋኑ ኣብ ፓሪስ ኣብ ዝካየደሉ ዘሎ ኣጋጣሚ ኤርትራዊት ኣትሌት መቅደስ ወልዱ ትርከበን ደቂ ኣንስትዮ ኣትሌታት ኣብዛ ከተማ ንፈለማ እዋን ክሳተፋ እየን። ኤርትራዊት ኦሎምፒካዊት ኣትሌት ናዝሬት ወልዱ እውን ዝመጽእ 11 ነሓሰ ኣብ ፈረንሳይ ዝግበር ውድድር ማራቶን ኦሎምፒክስ ፓሪስ 2024 ዘቀዳድማ ትኬት ረኺባ እኳ እንተነበረት ሓይሊ ዝህብ መድሃኒት ወሲዳ ብዝብል ጥርጣረ ካብ ኣህጉራዊ ውድድራት ብምእጋዳ ተሳትፎኣ ኣብ ሓደጋ ኣትይሎ። ኣብ 1900 ከምኡውን 1924 ኣብ ፓሪስ ኣብ ዝተኻየደ ውድድራት ኦሎምፒክስ ኣብ ኣትሌቲክስ ተሳትፎ ደቂ ኣንስትዮ ይነበረን። ኣብ 1924 ውድድራት ኦሎምፒክስ ኣብ ፓሪስ ኣብ ዝተኻየደሉ እዋን ብጠቕላላ 400 ጥራይ ካብ ተወዳደርቲ ደቂ ኣንስትዮ ምንባረን ይዝከር። ኣብቲ እዋን ደቂ ኣንስትዮ ንዓአን ዝምችእ ተባሂሉ ዝተሓስበ ስፖርት ከም ምሕምባስ፣ ቴኒስን ክሮኬትን ከም ዝተሓፅራ ይዝከር። ኣህጉራዊ ኮሚቴ ኦሎምፒክስ IOC ሓደ ካብቲ ኣብ ኦሎምፒክስ ፓሪስ 2024 ክብጻሕ መዲብዎ ዝነበረ ንደቂ ኣንስትዮን ደቂ ተባዕትዮን ኣትሌታት ማዕረኮታ ኣከፋፊሉ። ዕጡቃት ምልሻ ኢትዮጵያ ብ24 ሰነ ብዞባ ኣልፋሽጋ 15 ኪሎ ሜትር ናብ ውሽጢ ብምእታው ገለ ክፋል መሬት ሱዳን ተቆጻጺሮም። ነዚ ተኸቲሉ ኣብቲ ከባቢ ኣብ ልዕሊ ሓረስቶትን ጓሶትን ዝፍጸም ዘሎ ዓመፅ ምዝማትን መጥቃዕትን እናወሰኸ ይኸይድ ከም ዘሎ ተገሊጹ። እቶም ዕጡቃት ምልሻ ኣብቲ ከባቢ ንዝርከብ ናይ ሕርሻ መሬት ንገለ ክፋሉ ከም ዝተቆጻጸሩ ተሓቢሩ። ንኣስታት 25 ዓመታት ኣብ ትሕቲ ኢትዮጵያ ጸኒሑን ዝተባህለ ከባቢታት ዞባ ኣልፋሽጋ ሰራዊት ሱዳን ነቲ ኣብ ትግራይ ዝተወልዐ ኩናት ከም ኣጋጣሚ ተጠቒሙ ብ6 ሕዳር 2020 ኣብ ዘካየዶ መጥቃዕቲ ን92 ሚእታዊት እቲ ከባቢ ከም ዝተቆጻጸሮ ይዝከር። ሰራዊት ሱዳን ካብ 2020 ንዝበስሐ ክፋል መሬት ኣልፋሽጋ ተቆጻጺሩ ድሕሪ ምጽናሕ ሕጂ ዳግማይ መጥቃዕቲ ካብ ምልሻታት ኢትዮጵያ የጋጥመሎ። ብሰንኪቲ ብወገን ኢትዮጵያ ዝተኸስተ መጥቃዕቲ ሓደ ሱዳናዊ ጓሳ ከም ዝተቐትለን ኣማኢት ከብቲ ከም ዝተሰርቃን ወተሃደራዊ ምንጭታት ገሊጾም። ሓደ ኣብቲ ከባቢ ዝነብር ዓብደላ ኣሕመድ ዝተባህለ ሱዳናዊ ጓሳ በቶም ምልሻታት 140 ኣባጊዕ ከም ዝተዘምተ ሓቢሩ። ነበርቲ እቲ ከባቢ ኣብ ኣልፋሽጋ እናተጋደደ ዝኸይድ ዘሎ ቅልውላው ንምፍታሕን ሰላም ንምርጋፅን ብወገን መንግስቲ ሱዳንን ማሕበረሰብ ዓለምን ህጹጽ ምትእታው ክግበር ይጽውዑ ኣለዉ። ሱዳን ብጉዳይ ዞባ ኣልፋሽጋ ብዝምልከት ብ1902 ከምኡውን ብ1975 ዓመተ ምህረት ዝተፈረመ ስምምዕ ምህላው ብተደጋጋሚ ብምዝኻር ምስ ኢትዮጵያ ዳግም ከም ዘይትዛተያ ትገልጽ። ስዑድ ዓረብ ትማሊ ሰንበት ብዝሃበቶ መግለጽ መሰረት ኣብ ናይ ሎሚ ዓመት ንግደት ሓጅ ልዕሊ 1300 ሰባት ከም ዝሞቱ ገሊጻ። እቲ ዘጋጠመ ሞታማኢት በጻሕቲ ንግደት ሓጅ ብሰንኪ ጻቕጥን ሙቐትን ምዃኑ ተገሊጹ። 83 ሚእታዊት ካብቶም ዝሞቱ መጽለሊ ኣብ ዘይብሉ ኣብ ትሕቲ ቀጥታዊ ሙቆት ናይ ፀሓይ ነዊሕ ርሕቀት ብእግሪ ክሳብ 2 ሰዓታት ዝኣክል ከም ዝተጓዕዙ ተገሊጹ። ኣብ መንጎቶም ዝሞቱ ሓያሎ ኣረጋውያንን ሕዱር ሕማም ዘለዎምን ውልቀ ሰባት ከም ዝነበሩ ዝሓበረ ጸብጻብ CNN ስድራ ቤት ኩሎም ዝሞቱ ተለልዮም ከም ዘለው ሓቢሩ። ማእከል በጻሕቲ ሓጅ ዝኾነት ከተማ መካ ትማሊ ሶኒ ልዕሊ 51 ዲግሪ ሴንቲግሬድ ዝተመዝገበ ክብረ ወሰን ዝሓዘ ሙቆት ምንባሩ ተገሊጹ። ዝተፈላለዩ ሰብ መዚ ስዑድ ዓረብ ከም ዝገለጽዎ እቲ ዘጋጠመ ናይ ሞት ሓደጋ ብዘይ ወግዓውያን ትካላት ኣሳልጥቲ ንግደት ከም ዝተጋደደ ገሊጾም። ናብ መካ ብሕጋዊ መንገዲ ምብጻሕ ንምፍጻም $10,000 ወጻኢታት ከም ዝሓትት ዝፍለጥ ኮይኑ ብዙሓት በጻሕቲ ግን ነቲ ንግደት ብዝሓሰረ ንምፍጻሙ ጉዳያቶም ብዘይ ሕጋውያን ትካላት ከም ዘሳልጡ ተሓቢሩ። እዘን ትካላት መብዛሕትኡ ግዜ መስሓሊ ዘለወን ዝተወደባ ናይ ዑደት ኣውቶቡስ ይኹን ቀረብ ማይን መግብን ከም ዘይብለን ተገሊጹ። እቶም ወግዓዊ ዑደት ዝገብሩ ኣመንቱውን ከይተረፉ ዝበዝሕ ግዚኦም ኣብቲ ብርቱዕ ዋዒ ኣብ ደገ እናተጓዕዝዮም ዘሕልፍዎ። ገለ መሰኻክር ኣብ ዝሃብዎ ሓበሬታ ኣብ መንገዶም ሃለዋቶም ዘጥፍኡ ብዙሓት ኣመንቲ ከም ዝረኣዩን ጻዕዳ ጨርቂ ዝተሸፈኑ ሬሳታት ከም ዝሓለፉን ገሊጾም። ዝኸበርኩም ሰማዕትና ዜና ኣብ ዝተፈጺሙሎ